እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዋላ ኣለዋ እኮ እዛ መሬት፣ ዋላ ኣለዋ እኮ፣ ዋላ ኣለዋ እኮ እዛ ሃገር፣ ዋላ ኣለዋ እኮ። ኣወል ሙሳ ኣብ ኣስመራ ማእከል ምርዓድ፣ ኣወል ሙሳ ሕምርከት ዝበለ ብትብዓት፣ ኣወል ሙሳ እንቢ ትፉር ስለተውጽዓት፣ ኣወል ሙሳ ጨቢጥዎ ናይ ጀጋኑ ረዓድ፣ ጨቢጥዎ ናይ ኣሕዋት ረዓድ፣ ጨቢጥዎ ናይ ጀጋኑ ረዓድ፣ ጨቢጥዎ ናይ ኣሕዋት ረዓድ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ሎሚ ብኣቆጻጽራ ህጅርያ 1440 ረመዳን 5 እዩ። ዝኸበርኩም ሰማዕቲ ፈነወ ሬድዮ ድምጽኹም ድምጺ ውጹዓት ኤርትራውያን ድምጺ ሰልፊ ናህዳ ኤርትራ ዝዓዘዘ ሰላምታና ይብጻሕኹም። ናይ ሎሚ ፈነወና ሕድሕድ ኣፍልጦን ምክብባርን እምኒ ኩርናዕ ንሓባራዊ ፖለቲካዊ ዕዮ ኣብ ትሕቲ ዝብል ኣርእስቲ ብዝተዳለወ ጽሑፍ ክፍልም እዩ። ስዒቡ ካልኣይ ክፋል ኣቦ ወንበር ሰልፊ ናህዳ ኤርትራ ሓው ዓብዱራሕማን ጣሃኑር ምስ ገዛ ሕድሪ ጀጋኑ ዘካየዶ ክፉት ዘተ ክቐርብ እዩ። ኣብዚ ናይ ሎሚ ካልኣይ ክፋል ክፉት ዘተ መሪሕነታት ሰልፊ ማለት ምክትል ኣቦ ወንበር ሰልፊ ናህዳ ኤርትራ ሓው መሓመድ ሳልሕ ሓጎስ፣ ኣቦ ወንበር ሰክረታርያ ማእከላይ መሪሕነት ሰልፊ ናህዳ ኤርትራ ሓው ዓብዱልዓዚዝ ኣንዋር፣ ሓላፊ ህዝባውን ፖለቲካውን ጉዳያት ሰልፊ ናህዳ ኤርትራ ሓው እድሪስ ኑር ኣብቲ ዘተ ተኻቲቶም ሰፊሕ መብርሂታቶም ሂቦም ኣለዉ። ዝኸበርኩም ሰማዕትና፣ ኣብ ትሕዝቶ መደባትና ንዝኽሪ እቲ ብምኽንያት ሰውራ ኣኽርያ 31 ጥቅምቲ ኣብ ትሕቲ ቀይዲ ገባቲ ስርዓት ህግደፍ ንዝተሰውአ ሓርበኛ ኣቦና ሸኽ ኢብራሂም የኑስ እትድህስስ ግጥሚ ኣካቲትና ኣለና። ደጊምና ዕዙዝ ምክትታልኩም ብምዕዳም ናብ ፈላሚ ትሕዝቶታትና ነሰጋግረኩም። ዋላ ኣለዋ እኮ እዛ መሬት፣ ዋላ ኣለዋ እኮ፣ ዋላ ኣለዋ እኮ እዛ ሃገር፣ ዋላ ኣለዋ እኮ። ኣወል ሙሳ ኣብ ኣስመራ ማእከል ምርዓድ፣ ኣወል ሙሳ ሕምርከት ዝበለ ብትብዓት፣ ኣወል ሙሳ እንቢ ትፉር ስለተውጽዓት፣ ኣወል ሙሳ ጨቢጥዎ ናይ ጀጋኑ ረዓድ፣ ጨቢጥዎ ናይ ኣሕዋት ረዓድ፣ ጨቢጥዎ ናይ ጀጋኑ ረዓድ፣ ጨቢጥዎ ናይ ኣሕዋት ረዓድ። ሕድሕድ ኣፍልጦን ምክብባርን እምነ ኩርናዕ ንሓባራዊ ፖለቲካዊ ዕዮ። ስማዊ መንግስቲ ህግደፍ ብኣጋ መሓውር ጭፍጨፋን ዓፈናን ከይዘርግሐ ኣብ መፋርቕ 90ታት ልኡላውነት ህዝብን ሕግን ብግቡእ ኣኽቢሩ ክዋሳእ ዘገድድ ህዝባዊ ጸቕጢ ክግበረሉ ይከኣል ነይሩ። ኣይፋለይ ኢሉ እንተሓንገደ ኸኣ ግዳማዊ ምልኪ ኣልጊስና ብዘቤታዊ ምልኪ ክንርገጽ ኣይተቓለስናን፣ ስለዚ ኣይተድልየናን ተባሂሉ ካብ ስልጣን ክውገድ ይከኣል ነይሩ። እዚ ዕድሚኡ ልክዕ ብሳንቡእ ሓደ ሰብ ዘስተንፍስ ጃንዳዊ ውዲታዊ ጉጅለ፣ ህዝቢ ብሕግን ስርዓትን ክመርሕ፣ ከመሓድርን ብባህርን ተግባርን ከም ዘይበቅዕ፣ ግን ከኣ ሕሉፍ ስምብራት ባዕዳውያን ገዛእትን ኣብ ዜጋታት ዝነበረ ብፖለቲካዊ ንቕሓት ዘይጎልበተ ጸቢብ ሃገራዊ ስምዒትን መዝሚዙ፣ ብኸፋፊልካ ግዛእ ድሑር ሜላ ዝነበረ ሃገራዊ ክብርታት ሃሪሙ፣ ናይ ህዝቢ ኣወንታዊ ሕልምታት ኣምኪኑ፣ ብኣጥፊእኻ ጥፋእ ፖለቲካዊ ለኪምና ክዓርብ እዩ። ድሕሪት ክመልሰና እዩ። ዘይተደልየ ዋጋ ከኽፍለና እዩ። ከዋርደና እዩ ዝብል ኣስተምህሮ ዝህቡ ወገናት ስለ ዝነበሩ፣ ርግእ ኢልካ ምኻድ፣ ንዝወሃብ ዝነበረ ኣስተምህሮ ብግቡእ ሰሚዕካ ምስትምቓር፣ ኣብ ጉዳይካ ተጸባዪ ዘይኮነስ ቀጥታ ተዋሳኢ ናይ ምዃን ድልውነት እንተዝነብር፣ ብዘይ ጥርጥር ከምዚ ሎሚ ኮይንናዮ ዘለና ኣይምኾንናን። ፖለቲካዊ፣ ቁጠባዊ፣ ጸጥታዊ መትንታት ሃገር ተቖጻጺሩ፣ ናይ ጥፍኣት መሓውር ከይዘርግሐ፣ ኣብ ሓጺር ግዜን ብውሑድ መስዋእትን ንምጽራጉ ዝነበረ ዕድል፣ ካብ ዘይፖለቲካዊ ንቕሓት ኣብ እዋኑ ብዝነበረ ስምዒታዊ ረስኒ መኺኑ። እቲ ኣቐዲሙ ብገለ ፖለቲካዊ ንቕሓት ቅድሚት ዝሰጎሙ ወገናት ዝተዋህበ ትንቢት ዝመስል ወድዓዊ ፖለቲካዊ ገምጋም ኣብ ተግባር ከይትርጎም፣ ስልጣን ህዝቢ ተጨውዩ ኣብ ኢድ ሓደ ሰብ እናተጠቕለለ፣ ብበትሪ ዝተባህልካዮ ግበር እናተባህለ እውን ማሕለኻ ፖለቲካዊ ድሕረት በቲኽካ ንመሰልካ ብሓባር ደው ምባል ኣይተኻእለን። በዞም ዝስዕቡ ኣዕነውቲ ምኽንያታት። ሓደ፣ ንዘይዲሞክራስያዊ ባህሪኡን ጸረ ህዝቢ ተግባሩን ካብ ዘይምርዳእ፣ ተዋጊኡን ኣዋጊኡን መሪሑ ናጽነት ዘምጸአን ሃገር ናይ ምምራሕ ፖለቲካዊ ዓቕምን ብቕዓትን ዘለዎ ንሱ ጥራሕ እዩ ዝብል ግጉይ ሚዛን። ካልኣይ፣ በዓል ቤት ናይቲ ንናጽነት ዝተኻየደ ቃልስን እታ ሃገርን ከምኡውን ምንጪ ፍልጠትን ምንጪ ቁጠባን ህዝቢ ባዕሉ ምዃኑ ብምዝንጋዕ ነቲ ጉጅለ ልዕሊ ህዝቢ ጌርካ ምስራዕ። ሳልሳይ፣ ጎዳእነቱን ጠቓምነቱን ብግቡእ ከይገምገምካ ብዓይኒ ዕሙት ጌጋ ይፍጽም ኣሎ ዝብል ድምጺ ንዘስምዑ ወገናት መሪሕነት ስማዊ መንግስቲ ጉጅለ ንዝፈብረኾ ናይ ጸለመ ኣስማት ከም ዘለዉ ወሲድካ ምድጋም ምኹናን። ንኣብነት፣ ሓምሻይ መስርዕ፣ ከዳዓት፣ ነዳያት፣ ጀሃዳውያን፣ ትሕቲ ሃገራውያን፣ ወያነ ዝብል ካብ ኣፍልጦ ዘይተመስረተ ወፍሪ ምክያድ። ራብዓይ፣ ውሽጣዊ ጸገምና ጎረቤትና መታን ከይሰምዖ፣ ዋላ ሰብኣዊ ክብርና ይገሃስ፣ ዋላ ንሳቐ፣ ብምስጢር ዓቂብና ንጸመም ወዘተ ዝብሉ ድሑራት ኣረኣእያታት ነዚ ሎሚ ንርከበሉ ፖለቲካዊ ውድቀት ናቱ ተራ ተጻዊቱ እዩ። እዚ ብሓፈሻ ከም ህዝቢ ዝነበረን ዛጊት እውን መሊኡ ዘይተወገደን ዝንቡዕ ኣረኣእያታት ኮይኑ፣ ካብ ኣብራኽ ህዝቢ ዝወጸ ኣንጻር ምልኪ ንዲሞክራስያዊ ለውጢ ንቃለስ ኣለና ዝብላ ገለ ፖለቲካውያን ውድባት እውን ካብዚ ድሑር ፖለቲካዊ ኣረኣእያን ገምጋማት እዝን ሓራ እየን ዝበሃላ ኣይኮናን። ሕቶ ሓቀኛ ምሕዝነትን ሓድነትን ንኣብነት ኣብ ቃልሲ ኤርትራ ነዊሕ ታሪኽ ዘለዎን ግን ከኣ ክሳብ ሎሚ መልሲ ዘይረኸበ ዛዕባ እዩ። ኣድላይነት ሕቶ ሓቀኛ ምሕዝነትን ሓድነትን ፖለቲካዊ ሓይልታት ትማሊ ኮነ ሎሚ ህያው እዩ። ትማሊ ማለት ቅድሚ 1991 ኮነ ሎሚ ኣብዚ ጸረ ዘቤታዊ መግዛእቲ ዝካየድ ዘሎ ህዝባዊ ቃልሲ ግቡእ መልሲ ዘይረኸበሉ ምኽንያት ካብ ዓቕሚ ናይቶም ተዋሳእቲ ሓይልታት ንላዕሊ ስለ ዝኾነ ኣይኮነን። ገዚፍ በጀት፣ ብዝሒ ሰራዊት፣ ዝተራቐቐ ኣጽዋር ኲናት፣ ልዑል ምሁራውን ፖለቲካውን ዓቕምን ስለ ዝጠልብ እሞ፣ እዚ ጠለባት እዚ ክርከብ ብዘይምኽኣሉ ዘይተመለሰ ሕቶ እውን ኣይኮነን። ቅድሚ 1991 ኮነ ድሕሪኡ፣ ሕቶ ሓቀኛ ምሕዝነትን ሓድነትን ፖለቲካዊ ሓይልታት ኤርትራ ዘይተመለሰሉ ቀንዲ ምኽንያት፣ ኣብቶም ተዋሳእቲ ብሓፈሻ መሪሕነታዊ ኣካላት ድማ ብፍላይ ፍትሓዊ ኣጠማምታ ዘይምህላዉ እዩ። ልዕሊ እቲ ንስሊኡን ንድሕነቱን ንቃለስ ኣለና ዝብልዎ ህዝቢ፣ ኣብ ሕድሕዶም ዝነበረን ዘሎን ብርግኣት ምድምማጽ፣ ሓደ ነቲ ካልእ ኣፍልጦ ምሃብን ምክብባርን ጠፊኡ፣ ኣብ ናይ ኣነ ወይ ንስኻን ተራን ድሑርን ህልኽን ተኣሳሲሮም ብምህላዉ እዩ። ፍትሓዊ ኣጠማምታ፣ ሕጋዊ ተሓታትነት፣ ግሉጽነት፣ ሓባራዊ ስምዒታት ብኸምቲ ዝድለ ተወኒኑ እንተዝነብር፣ እቲ ኣሎ ዝበሃል ናይ ስነ ሓሳብ፣ ተመክሮ ኮነ መልክዕ ውደባ ፍልልያት ብሓባር ከይትሰርሕ ኣይምዓንቀጸን። ብሓሳብን ብተግባርን ኣብ ሓቀኛ ሓድነት ምምጻእ እንተዘይተኻእለ፣ ኣብ ሓደ ዘየምጽኡ ናይ ኣረኣእያ ፍልልያት ብኣፍልጦ፣ ብግሉጽነት፣ ብዲሞክራስያዊ ኣገባብ ኣመሓዲርካ ብሓባር ክሰርሑ ኣብ ዝኽእሉሉ ነጥብታት፣ ማለት ዝብተን ዘሎ ህዝቢ፣ ሓደ ሰብ ዝዋገየሉ ዘሎ መሬታዊ ልኡላውነት ምድሓንን ማእከል ዝገበረ ሓቀኛ ምሕዝነት ፈጢርካ ኣንጻር ናይ ሓባር ዘቤታዊ ጸላኢ ብሓባር ምቅላስ ይከኣል ነይሩ። ሕጂ እውን ይከኣል እዩ። እንተኾነ ግን፣ እቲ ገለ ኤርትራ ንዕኡ ዝያዳ ከም እትብጽሖን ዝያዳ ድማ ከም ዝተቓለሰላን ንድሕሪት ተመሊሱ ኣብ ገድሊ ዝተጸንበረሉን ኣብ ዓውደ ኲናት ዝወዓለሉን እናጸብጸበ፣ ንኹሉ ካብ ግፍዕታት ምልኪ ዝብገስ ናይ መሰል ሕቶን መልክዕ ውደባን ብላዕሊ ኮይኑ ብዓይኒ ንዕቀትን ትምክሕትን ክትህልው የብልኩምን ኢሉ ዝድምድም ኣሎ። እቲ ካልእ ድማ ብኣንጻሩ ብስማዊ መንግስቲ ተገፊዕና፣ ተጓኒና፣ ኣድልዎ በጺሕና፣ ተገዲድና ኣብ ቃልሲ ኣቲና ክንስና፣ ኣብ ደንበ ደለይቲ ፍትሒ እውን ወጽዓና ክሰምዑ ሓቢሮም ክቃለሱን ይትረፍ፣ ህላዌና ዘይደልዩ ብቋንቋ ህግደፍ ገይሮም ኣንጻርና ዝወፍሩ ኣለዉ። ስለዚ መን ንመን እዩ ካብ ኤርትራ ከውጽኦ? መን ንመን እዩ በዚ ተቓለስ በዚ ኣይትቃለስ ኢሉ ክፈቕደሉን ክውስነሉን? ክንረኤ ኢና ዝብል መን እዩ? ፈታውን ጸላእን ዘይፈሊ፣ ነቶም ትምክሕተኛታት ንሶም ዝበቑልሉ ውጹዕ ህዝብን ብሓደ ዓይኒ ዝርኢ ጸቢብ ኣተሓሳስባታት ኣሎ። ትምክሕትን ጽበትን ክልቲኦም ድሑራት ኣተሓሳስባታት እዮም። ክልቲኦም ጸረ ዲሞክራስን ጸረ ሓቀኛ ምሕዝነትን ሓድነትን ኣረኣእያታት እዮም። ብጠንቅን ሳዕቤንን ደረጃ ክግለጹ እንከለዉ ግን ትምክሕታዊ ኣረኣእያ ጠንቂ እዩ። ጽበት ድማ ካብ ትምክሕታዊ ኣረኣእያ ዝውለድ ሳዕቤን እዩ። ትምክሕትን ጽበትን ኣብ ግዜ ብረታዊ ቃልሲ ንሃገራዊ ናጽነት ነይሩ እዩ። ሎሚ ኣንጻር ዘቤታዊ ጸላኢ ኣብ ዝካየድ ዘሎ ቃልሲ እውን ኣብ ልዕሊ ህዝባዊ ዲሞክራሲ ቸቸ ይብል ኣሎ። ሎሚ ካብ ዝኾነ ይኹን ግዜ ንላዕሊ ከም ጥሙር ህዝብን ልኡላዊት ሃገርን ኣብ ኣሰካፊ ኩነታት ወዲቕና ንርከብ። ስለዚ ኸኣ ካብዚ ኣሰካፊ ኩነታት ክንወጽእ ጥምረትና ይጥለብ ኣሎ። ፍልልይና ብዘየገድስ ሓቢርና ክንሰርሕ ኣለና ዝብል ድምፂ እውን ሓድሽ እኳ እንተዘይኮነ ብጻዕቂ ይስማዕ ኣሎ። ብሓቂ ድማ ካብ ህላወ ናብ ዘይህላወ ነንቆልቁል ስለ ዘለና ቀዳምነት ንድሕነሉ ባይታ ክንፈጥር ኣለና። እንታይ ዓይነት ባይታ? ሓደ፣ ምስ ገዛእ ነብስና ብግቡእ ክንረዳዳእ ኣለና። ወኒነዮ ዘለኹ ሓሳብ ፍትሓዊ ድዩ? ዲሞክራሲያዊ ድዩ? ህዝባዊ ድዩ? ምስ መሓዙት ውድባት ሓቢርካን ተኸባቢርካን ንምቅላስ ዝዕድም ድዩ? ወይስ ብኣንጻሩ ብግቡእ ነብስናን ውድብናን ክንፍትሽ ይግባአና? ካልኣይ፣ ኣብ ሓደ ንምጻእ ክበሃል እንከሎ ሓሳብ እምበር ኣካል ከም ዘይኮነ ተገንዚብና፣ ሓደ ነቲ ካልእ ከም ውጹዕ፣ ከም ናይ ቃልሲ መሓዛ ብግልጺ ክፈልጦን ከኽብሮን ኣለዎ። ስለምንታይ? ቀዳማይ ጸላኢ ህዝብታት ኤርትራ እንኮ ሰብኣዊ ስማዊ መንግስቲ ጉጅለ ህግደፍ እዩ። ጠንቅን ተሓታትን ናይ ውድቀትና ንሱ እዩ። ብሓባራዊ ቃልሲ ክለግስ ዘለዎ እውን ንሱ እዩ። ኣብ መንጎ ደለይቲ ፍትሒ ናይ ርእይቶ ወይ ሜላ ፍልልይ እምበር ብጸላእነት ዝምደብ ሓይሊ የለን። ኩሉ ብስማዊ ጉጅለ ዝተገፍዐ፣ ኩሉ ድማ ንውድቀት ስማዊ ጉጅለ ዝቃለስ እዩ። ከም ህዝቢ፣ ከም ሃገር ንጠፍእ ስለ ዘለና ሓቢርና ንስራሕ ክበሃል ከሎ እምበኣር፣ ኩልና ብህግደፍ ዝተገፋዕና፣ ኩልና ድማ ብህልውንኡ ረብሓ ዘይብልና፣ ንውድቀቱ ድማ ንቃለስ ዘለና ናይ ቃልሲ መሓዙት ምዃንና ብንቕሓት ምርዳእን ብኡ መጠን ሓደ ነቲ ካልእ ልባዊ ናይ ብጻይነት ናይ ቃልሲ መሓዛ ኣፍልጦን ክብርን ክህቦ ይግባእ። ኣብ ሓደ ክመጽእ ዘለዎ ምስ ነብሱ ዝተዓርቀ፣ ምስ ካልኦት ሓቢሩን ተኸባቢሩን ክሰርሕ ድልው ዝኾነ ፍትሓዊ ኣረኣእያ እዩ። ሓደ ነቲ ካልእ ኣፍልጦን ክብርን ኣብ ዘይህበሉ፣ ትምክሕትን ጽበትን ኣብ ልዕሊ ጎደና ሓቀኛ ምሕዝነትን ሓድነትን ላዕለዋይ ባይታ ሒዞም ኣብ ዘሽካዕልሉሉ፣ ንጠፍእ ስለ ዘለና ኩሉ ፍልልያትና ገዲፍና ሓደ ንኹን ዝብል ጻውዒት ግን ንዝሓለፍናዮ ስራሕ ፍንጥሕ ተመክሮ ዝደግም እምበር ፍታሕ ዘምጽእ ኣይኮነን። ብስም ሓድነት ተዓዳዲምካ ብኣካል ኣብ ሓደ ኣዳራሽ ምእካብ ከቢድ ኣይኮነን፣ ኣዝዩ ቀሊል እዩ። ኣብ ሕድሕድ ኣፍልጦን ምክብባርን ዝተመስረተ ምትእኽኻብ እንተዘይኮይኑ ግን ኣይኮነን ሓቢሩ ሰጢሙ ክሰርሕ፣ ካብቲ ኣዳራሽ ውፅእ ምስ በለ እዩ ኣብ ናይ ቃላት ኩረባባ ዝኣቱ። ስለዚ ሎሚ ህዝብን ሃገርን ኣብ ኣዝዩ ኣሰካፊ ወቕቲ ምህላውና ናይ ብዙሓት ቀልቢ ምርካቡ ጽቡቕ። ሓደ ኮይንና ንቃለስ ዝብል በብኸባቢኡ ዝስማዕ ዘሎ ድምፂ እውን ቅቡል። ብሓደ ኮይንና ክንቃለስ ግን ብሓሳብ ክንናበብ ኣለና። ኣፍልጦ ክንወሃሃብ ኣለና። ክንከባበር እውን ኣለና። ስለምንታይ? ሕድሕድ ኣፍልጦን ምክብባርን እምነ ኩርናዕ ንሓባራዊ ፖለቲካዊ ዕዮ ስለ ዝኾነ። ዋላ ኣለዋኮ ሰምሬ፣ ዋላ ኣለዋኮ፣ ዋላ ኣለዋኮ ሳገር፣ ዋላ ኣለዋኮ ኣቦይ ሙሳ፣ ኣብ ኣስመራ ማእከል ብርዓድ፣ ኣቦይ ሙሳ፣ እንድርከት ዝበለ ብትብዓት፣ ኣቦይ ሙሳ፣ እንዲትሙ ስለተውፅዓት፣ ኣቦይ ሙሳ፣ ጨቢጥዎ ናይ ጀጋኑ መርዓት፣ ጨቢጥዎ ናይ ኣሕዋት መርዓት፣ ጨቢጥዎ ናይ ጀጋኑ መርዓት፣ ጨቢጥዎ ናይ ኣሕዋት መርዓት። ኣብዚ እዋን እዚ ኣብ ኤርትራ ብኸመይ ነድሕና እዩ እቲ ጉዳይና። ሕቶ ናይ ጀበርቲ፣ ሕቶ ናይ ኣስላም፣ ሕቶ ናይ ክስታን፣ ሕቶ ናይ ከበሳ ዶ፣ ሕቶ ናይ መታሕት ዶ፣ ካልእ ዶ፣ ሕጂ ክጥርነፈሉ ክእል እዩ፣ ግን ሕጂ ክምለስ ዘይክእል ስለ ዝኾነ እቲ ዲሞክራሲያዊ መድረኽ ስለ ዝምልሶ፣ ዲሞክራሲያዊ መድረኽ ከዓ ክንበፅሖ እንተኮይንና እዚ ስርዓት እዚ ምእላይ ጥራይ ስለ ዝኾነ እዚ ስርዓት እዚ ኣብ ምእላዩ ከይሓደርና ከይወዓልና ክንሰርሓሉ ዘለና ጉዳይ እዩ። እምበኣርከስ ክቡራት ኣሓትን ኣሕዋትን፣ ኣብዚ እዋን እዚ ምስቲ ድኽመት ናይቲ ስርዓት ሎሚ ጽባሕ ኢሉ ቀይነቀይ ኢለሉ ዝነበረ ከም መድሕን ናይ ሰላም ዝብል እማመ ብኢትዮጵያ መጺኡ ከምዚ ሓደ ሩሕ ዝመለሰሉ ዓይነት ኮይኑ ዝርዳኣና ብዙሓት ኣለና። ሓቂ እዩ። ካብቲ ዝነበሮ ጽበት ኣስተንፊሱ ክኸውን ይኽእል እዩ። ግን እንተኾነ ብዛዕባ እዚ ናይ ሰላም ጉዳይ ብኸመይ ክንሪኦም ብኸመይ ክንግንዘቦ ኣለና ዝብል ሓደ ኣብ ፍሽለት ገጹ ስለ ዝነበረ እቲ ትምክሕታዊ ሕቶታት ናቱ ሰጊሩ ንልዕሊ 60 ድዩ 80,000 ዝኾኑ ብሉጻት መንእሰያትና ተሰውኡሉ ብደይ ሓደ ነገር ንባድመ ኢሉ ኣብ መንጎኦም፣ ኣብ መንጎ ሻዕብያን ኣብ መንጎ ህወሓትን እውን ኣብ መንጎ ኢትዮጵያን ዝኸይድ ዝነበረ ጉርሕን ብ98 ኣብ ከቢድ ኩናት ኣብ መንጎ ክልቲኡ ህዝብታት ዘእተወና ሎሚ ኣይከሰርናን ዝበሃለሉ መዓልቲ ክንበጽሕ ብኢሳያስ ብጣዕሚ ደስ ደምም እዩ። ኸሲርና፣ ከቢድ ኸሳራ ኢና ኸሲርና። ብሰላምን ብሕጊ ዓለም ክፍታሕ ዝነበሮ ጉዳይ ናይ ዶብ እንተኾይኑ እቲ ቀንዲ ጠንቂ ብከቢድ መስዋእቲ ካብ ኩሉ ህዝብታት ካፍትን ካፍትን ተኸፊሉሉ እዩ። ሕጂ እውን እንተኾነ ን16 ዓመት፣ 17 ዓመት ብኸምዚ ናብ ሰላም ዋላ ብድልየትናን ከም ህዝቢ ብኸምዚ ኣገባብ ግን ኣይነበረን። ሓደ ውሳነ ናይ ኩናት ብኢደ ወንንኡ ዝወሰኖ፣ ውሳነ ናይ ሰላም ከዓ ብኢደ ወንንኡ ክውስኖ ኣብ ህዝቢ ብዘይብሉ ብክልቲኡ ሃገራት ዝተምሃሩሉ ኣይመስሉን። ካልኣይ ከዓ ግሉጽነትን ተሳትፎ ናይ ኣካላት ህዝብን ወከልቱን ዘይብሉ ዝኾነ ዋሕስ ዘይብሉ ሰላም እዩ። እቲ ጠንቂ ሰጊርካ እቲ ጉዳይ ናይ ዶብ ንድሕሪት ንርኣዮ። ሕጂ እቲ ሕውነታዊ ዶ እቲ መንፈስና ነቕንዓዮ ንቀራረብ እዚ እውን ሰላም ክምጽእ ኣይክእልን እዩ። ምዚ ከዓ እቲ ኣብ መንጎ ክልቲኦም መራሕቲ ሃገራት ኢሳያስ ይኹን በዚ ሸነኽ በቲ ሓደ ሸነኽ ዶክተር ኣብይ ኣሕመድ ዝኸይድ ዘሎ ፕሮቶኮል ዘይሓለወ፣ ክብርታት ዘይሓለወ፣ ብፍላይ ከዓ ነቲ ልኡላውነትን ናጽነትን ዓድና ዝደፋፋእ ኣካይዳን ቃላትን ንሰምዖ ዘለና ፈጺሙ ሰላም ክምጽእ ኣይክእልን እዩ። በቲ ሓደ ሸነኽ ከዓ ሰላም ናይ ክፋእ ብኢሳያስ ዝረአ ዘሎ ትግራይ ሰጊርካ ንጎንደር ምኻድ ሰላም እውን ዘምጽእ ኣይመስልን እዩ። ሰላም ንጹር ዝኾነ ረቋሒታት ኣለዎ። ሰላም ንጹር ዝኾነ ኣካይዳን ኣሰራርሓን እዩ ዘለዎ። ክመጽእ እንተኾይኑ መጀመርያን ቅድሚ ኩሉን ህዝቢ ኤርትራ ሰላም ራህዋን ክረክብ ኣለዎ። ድሕሪኡ እዩ ሰላም ምስ ጎረቤትን ሰላም ምስ ፈተውትን ክረአን ክፍተሽን ዘለዎ። እንተኾነ እዚ ኩነታት እዚ ሸለል ኢልካ ዘይሕለፍ እዩ። ልኡላውነት ሃገርናን ናጽነት ሃገርናን ኣብ ከቢድ ምልክት ሕቶ ዝእቱ ዘሎ ኣካይዳ እዩ። ተሓቢኡ ዝነበረ ጥሙሓት እውን ክቀላቐል ንርእዮ ኣለና። እንተኾነ እቲ ናይ ለውጢ ዝብል ተኽእሎ ኣብዚ እዋን እዚ እንዳዓበየ ዝኸይድ ዘሎ ብኣንጻሩ ማለት እዩ። ዓሳ ኣን ተክረሁ ሸይኣን ወሁወ ኸይሩን ለኩም ዝበሃል ኣበሃህላ ኣሎ ቁርኣን። እንታይ እዩ? ገለ ነገራት እንተጸሊእኩሞስ ናይ ገለ መፍትሒ ከዓ ክኸውን ይኽእል ዝብል እዩ። ኣብዚ እዋን እዚ ምስዚ ኩሉ ዝኸይድ ዘሎ ናይ ለውጢ ተኽእሎ ብዝዓበየ ደረጃ እዩ ዝኸይድ ዘሎ። እንታይ እዩ እዚ? ሓደ እቲ ተሰዊርዎ ዝነበረ ህዝብና ኣብዚ እዋን እዚ ፈታዊ ናይ ህግደፍ ኮይኑ ብነፍሱን ብገንዘቡን ዝሓልፈሉ ዝነበረ ክሃደሉ ክኢሉ ኣሎ። ብዝያዳ ከዓ ኣብዚ እዋን እዚ ኣብ ውሽጢ ዓዲ ዘሎ ህዝብና ማዕረ ክንደይ እዩ ኣብ ጸለማትን ማዕረ ክንደይ እዩ ኣብ ሓደ ናይ ኢሳያስ መግዛእቲ ከም ዝነበረ በሪህሉ እዩ። እቲ ዝተኸፈተ ዕድል እንታይ ይመስል ኣሎ? በቲ ሓደ ሸነኽ ጎደቦ ዓድና እንታይ ይመስል ኣሎ? ትግራይ እንታይ ይመስል ኣሎ? ኢትዮጵያ እውን ክርእን ክለልይን ክኢሉ እዩ። እዚ ዓይኑ ክኸፍተሉን ክንቆሖን እውን ዕድል ዝህብ እዩ። ብኻልእ ብዝበለጸ ከዓ ንነዊሕ እዋን ናይ ዶብ ምኽንያት ገይሩ ኣብ ንቡር ክንብሮ ዘይከኣለን ህዝብና ተመሊሱ ኣሎ። ሰላም ካብ ኮነ ሳዋ ዝበሃል ክህሉ ይብሉን። ሰላም ካብ ኮነ እሱራት ክፍትሑ ኣለዎም። ሰላም ካብ ኮነ ሕጊ መንግስቲ ክትግበር ኣለዎ። እዚ እዩ ከዓ ኣብዚ እዋን እዚ ብኩሎም ደለይቲ ፍትሒ ይኣክል ዝብል ኣንሕና እውን እንስምረሉን ድምፅና ክንስምዓሉን ዝግባእ ኩላትና ይኣክል ዝብል ግዚኡ በፂሑ ኣሎ ኣብዚ እዋን እዚ። እዚ ዓቢ ፍናን ዓቢ ሞራልን ዓቢ ተስፋ ዝህብ ንህዝብና ዘይኮነ ንኩሉ ደላይ ፍትሒ እውን እዩ። ጉዳይ ኣብ ኢድ ኢሳያስ ኣብ ኢድ ህግደፍ የለን ኣብዚ እዋን እዚ። ጉዳይ ኣብ ኢድና ከም ህዝቢ እዩ ዘሎ ኣብዚ እዋን እዚ። ከም ኤርትራውያን ኣብ ደገ ዘለና ንጹር ሓላፍነትና ተረዲእናን ሕልናና ብዘፍቅዶ ምታን ሃገርናን ህዝብናን ቃልስና ክንዕብን ክንንህርን እዩ ዘለና። ኩነታት ናይ ውሽጢ ቀዲምና እዩ ዝኸይድ ዘሎ። ምስቲ ኩሉ ጭካነ ናይ ስርዓት እንከለዉ ናይ እምቢታ ድምፂ ፍሕን ከም ዘሎ ኩላትና ተኸታቲልናዮ ኢና። ካብ ናይ ኣድያእ ጀሚሩ ስጋዕ ሕጂ ምስዚ ዘይንጹር ናይ ሰላም ጉዳይን ንሓድነቱን ልኡላውነቱን ዝብድህ ዘሎ ኩነታት ብዝያዳ እቲ ናይ እምቢታ ኣብቲ ውሽጢ ዓዲ እውን ምዕባሊኡ ክንርእዮ ጸኒሕና ኢና። እንተኾነ ካባና ዝጥለብ ዘሎ ሓደ እቲ ሓድነትና እዩ። ደላይ ፍትሒ ኣብ ፖለቲካዊ ሓይልታት ተጸንቢሩን ተጠርኒፉን ዝቃለስ ዘሎ፣ ኣብ ሲቪክ ሶሳይቲ ዘሎ፣ ብግሉን ብውልቁን ዝቃለስ ዘሎን ዓቕምታትና ጠርኒፍና እቶም ብቐዳምነት ክንሰርዖም ዘለና ሰሪዕና ቃልስና ክንሕይልን ንቕድሚት ክንምርሽን እዩ ዝግባእ። እዚ ክንገብር እንከለና ከዓ ብዝያዳ ኣብቲ ውሽጢ ዘሎ ንጹር ዝኾነን ሓያል ምትእስሳርን ከዓ ክህልዎ ኣለዎ። እዚ ክልቲኡ ሓይሊ ኣብ ውሽጥን ኣብ ደገን ዘሎ ብማዕረ ማዕረ ምስ ዝሰርሕን ምስ ዝደጋገፍን ዓቕምታቱ ምስ ዘወሃህድን ናይ ለውጢ ግዜ ኣብ ኢድና ምዃኑ ኢና ንርዳእ። እምበኣር ክቡራት ኣሓት ኣሕዋት፣ ክብዝሓልኩም ኣይደልይን። ኣብዚ እዋን እዚ ክንብድሆም ዘለና ነገራት፣ መጀመርያ እቲ ናትና ሕልና እዩ ክንብድሆ ዘለና። ናይ ቃልሲ ሕልና ወኒና ዲና ኣይወነናን? ምንታን ሃገርን ህዝብን ዲና ንቃለስ ዘለና ኣይኮናን? ዕድመ ናይ ሳቕያ ህዝብና ስርዓት ድዩ ዝናውሖ ዘሎ ንሕና ዝብል ሕቶታት ብብሩህ ክንምልሶም ኣለና ኮይኑ ይስምዓኒ። እዚ ምስ ንገብር፣ እዚ ናይ ለውጢ መስርሕ ብጭቡጥ ኣብ ቀረባ እዋን ዕድመ ናይዚ ስርዓት እዚ ከም ዝሓጽርን ብዝበለጸ ከዓ ዕድመ ሳቕያ ህዝብና ከም ዝሓጽርን ብልጽግትን ምዕብልትን ንኹሎም ዜጋታታ ትሓቁፍን ብዲሞክራሲያውን ፍትሕን ሕግን እትምራሕ ሃገር ክንሃንጽ እንኽእል ምዃንና ዘማትእ ኣይኮነን። ኤርትራ ንኤርትራውያን እያ እምበር ንህግደፋውያን ጥራይ ኣይኮነትን፣ ሃገርና እያ። ሃገር ከዓ በጃ ክንሞተላን ክንሓልፈላን ድልዋት ኢና። ኣብ ኩሉ እዋን እቲ ብቐሊሉ ዝሕተተና ዘሎ ሕቶ፣ ሕቶ ናይ ሓድነትና፣ ናይ ተወፋይነትናን ቀዳምነታት ሰሪዕና ኣብ ቃልሲ ብኸመይ ክንምርሽ ኣለና ዝብል እዩ። ብዝተረፈ ኣብቲ ሕቶን መልስን እንሻላህ ክንምልሶ ኢና። ክቡራት ኣሕዋት ኣባላት መሪሕነት እውን ኣለዉ። እንተደየ ንዋሕ ኩሎም ገለ ኣብቲ ክውሰኽ ዘለዎ ነገራት ክውስኹ እንተፍቂድኩም ኣድሚን፣ ኣጋይሽ ዘለኹም ዕድል ንዕኦም ደትህብዎም ጽቡቕ ነይሩ። ምክትል ኣቦ ወንበር መሓመድ ሳልሕ ሓጎስ ኣሎ፣ ከምኡ እውን ኣቦ ወንበር ሰክሬታርያ ማእከላይ መሪሕነት ዓብደልዓዚዝ ኣንዋር ኣሎ። ድሕሪ ፍቕድኩም ዝተወሰነ ግዜ ክወሃቦም ተስፋ ገብር። የቐንየለይ። ኦኬ፣ ሽኩረን። ዓብደልዓዚዝ ኣንዋር፣ መሓመድ ሓጎስ ኣለኹም። ንዓኹም ከምቲ ዝበልካዮ ክቡር ጋሻና፣ ታንኪዩ። ንዕኦም ቅድም ዕድል ክንቦም ኢና፣ መመላእታ ክህቡና። ማይክ ንዓኹም ክቡራት ኣጋይሽና። መጀመርያ ንኩለኹም ኣብዚ ገዛ ዘለኹም ኣሓትን ኣሕዋትን ክቡር ሰላምታ የቕርብ። ብመቐጸልታ ኣነ መሓመድ ሳልሕ ሓጎስ ይበሃል። ኣብ ሰልፊ ናህዳ ኤርትራ ምክትል ኣቦ ወንበር ኮይነ ይነጥፍ ኣለኹ። እዚ ከም ሌላ ምስ ነብሰይ ማለት እዩ። እምበኣርከስ በዚ ኣጋጣሚ እዚ ጽቡቕ ዕድል እዩ። እዚ ገዛ እዚ ሩም፣ እዚ መኣዲ እዚ ንዓና ቀሪቡ ምስ ህዝብና፣ ምስ ኩሎም ብዝተፈላለየ መልክዖምን እምነቶምን መትከላቶምን እቲ ዘዛቲ ዘሎ እቲ ጉዳይ ናይ ህዝብናን ሃገርናን እዩ። ኢሉ ኢሉ ድማ እቲ መስርሕ ናይ ቃልሲ ኩላህና ዘለናዮ ከመይ ጌርና ነዚ ኣንፈቱ ስሒቱ ዘሎ ናይ ሃገርና ጉዳይ ናብቲ ንሕና ንትምነዮን ንሓልሞን፣ ንምንቱ ኢሎም ስዋኣት ህይወቶም ዝኸፈሉ ናብኡ ንምብጻሕ ርግእትን ሰላም ዘለዋ ሃገር ንኩሎም ህዝብታት ኤርትራ ትሓቁፍ ስኒትን ፍቕርን መሓባን ዝዓሰላ ሃገር ብሕግን ብቅዋምን ትግዛእ ስልጣን ናይ ህዝቢ ኮይኑ፣ እቲ ሃገር ጸጋ ናይ ኩሉ ብማዕረ ዝበጽሖ ኮይኑ እምነት ኣብ ነንሕድሕዱ ኣልይዎ ብሰላም ክነብር ኣብ ናይ ካልእ መዳይ ናይ ዕብየትን ናይ ብልጽግናን ናይ ሃገር ካብዚ ዘለዎ ኩነታት ድሒኑ ምስተን ምዕቡላት ሃገራት ክወዳደር ዕድል ንምብጻሕ ወይ እዚ ዕድል እዚ ንምጭባጥ ኢና ንቃለስ ዘለና። እምበኣርከስ ኣሕዋትን ኣሓትን ኣብቲ ክቡር ኣቦ ወንበር ሓው ዓብደራሕማን ዝበሎ ብስፍሕ ዝበለ ገሊጽዎ ኣሎ። ብዙሕ መወሰኽታ የብለይን። ኮይኑ ግን እቲ ቀንዲ ሕቶ ንኹሉ ካብ ጥንቲ ኣትሒዙ እቲ ንድልየት ናይ ናጽነት ዝበገሶ ህዝቢ ኤርትራ ከም ኤርትራዊ ኣብዛ ሃገሩ ከም ካልኦት ዜጋ ናይ ዓለም ክብረቱን መሰሉን ዝሕለወላ ሃገር ንኽረክብ እዩ። እሱ ድማ እቲ ሕቶ ቀጻሊ እዩ። ቃልሲ ድማ ከምዚ ኩላህና ንፈልጦ ኣብ ዝኾነ ህዝቢ ኣብ ዝኾነ ሃገር ቀጻሊ እዩ። ንምንታይ ሕቶታት ናይ ህዝቢ ካብ ግዜ ናብ ግዜ እንዳተፈላለየ ይመጽእ፣ ድሌታት ካብ ጀነሬሽን ናብ ጀነሬሽን እንዳተፈላለየ ስለ ዝመጽእ። ስለዚ ቃልሲ ውሱን ግዜ የብሉን። እቲ ክኸውን ዝነበሮን ቃልስና ኣብ ውሽጢ ሃገርና ክኸውን ነይርዎ። ንሕና ድማ ከም ሰልፊ ናህዳ ኤርትራ ብዘየገድስ እዚ ዜጋ እዚ እምነቱን ዓልየቱን ኣውራጅኡን ግን ኣብ መጨረሻ ኣብዛ ሃገር እዚኣ ዝፈትዋ እዚኣ ሃገረ እያ ኢሉ ኮሪዑ ኣፍ ገቲሩ ድልየቱ ክዛረብን እቲ መሰሉ ክሕለውን ንምንቲ መሰሉ ኣብ ውሽጢ ሃገሩ ኮይኑ ክቃለስን ብዲሞክራሲያውን ፍትሕን ስጋብ ዝረክብ እዚ ቃልሲ እዚ ናህና እዩ። ዕግበት ናይ ወዲ ሃገር ስጋብ በቲ ኩነታት ዕግበት ዝህልዎ እቲ ቃልሲ ቀጻሊ ክኸውን ኣለዎ ኢልና ንኣምን ማለት እዩ። ስለዚ እቲ ገለገለ ከም ሕቶታት እውን ክለዓል ዝከኣል ሰልፊ ናህዳ ኤርትራ እቲ መበገሲኡ ስለምንታይ ንዝብል ልክዕ እዩ። እቲ ኩነታት ናይ ድሕሪ 91 ድሕሪ ናጽነት ዝተኸሰተ ሓድሽ ኩነታት እዩ። ምስቲ ኣብቲ ግዜ ሰውራ ኤርትራ ወይ ብረታዊ ቃልሲ ዝነበሮ ምስኡታት ዘይከይድ ሓድሽ ካብቲ ትጽቢት ህዝቢ ኤርትራ ካልእ ኮይኑ ስለ ዝተረኸበ ንሕና ኣብቲ እዋን ናይ ቃልሲ ህፃናት ዝነበርናዮ ተጋደልቲ እዛ ሃገር እዚኣ ንዓኹም እያ ዝብሉና ዝነበሩ፣ ድሕሪ ናጽነት ግን ከምቲ ንሓልሞ ዝነበርና በቲ ዘረባ ናይ ኣያታትና ተጋደልቲ ሰሚዕና ኣይረኸብናያን። ስለዚ እቲ ሕልምታት እዚ ስለ ዘይተጋሃደ ግዴና ኮይኑ እውን ኣብ ቃልሲ ተሸሚምና ንርከብ ኣለና ማለት እዩ። ስለዚ እቲ ፍትሓዊ ቃልሲ ብሓድሽ ኣገባብ ካብቲ ናይ ግዜ ሰውራ ዝነበረ ቅርሕንትን ናይ ውድድርን ጽልእታትን ሽርሕታትን ዝነበረ ካብኡ ዝኾነ ናይ ሃገሮም ኤርትራ ብልጽግትን ምዕብልትን ድልየት ዘለዎም እዚ ሓድሽ ቃልሲ ኣብቲ መስርሕ ተራእዩ ማለት እዩ። ብወገን ሰልፊ ናህዳ ኤርትራ ኣብቲ ናይ ደንበ ተቃውሞ ኣብ መስርሕ ኣትዩ እውን ጉዳይ ናይ ዘተ ዝኾነ ሽግር ብዘተ ከም ዝፍታሕ ዲሞክራሲያዊ ኣገባብ ጥራይ ናይ ጭርሖ ዘይኮነ ኣብ ውሽጢ ሰልፍኻ እውን ብዕቱብ ክስራሓሉ ከም ዘለዎ ኢሉ ስለ ዝኣምን፣ ስለዚ እቲ ቃልን እቲ ተግባራትን ሓደ ክኸውን ጻዕሪ ዘካይድ ዘሎ በዚ ስለ ዝኾነ ድማ ምስ ኩሎም ውድባትን ደለይቲ ፍትሕን ጥራይ ደኣ ኤርትራውያን ይኹኑ እምበር እዚ ፍትሕን ሰላምን ኣብ ኤርትራ ቀስን ስለ ዝብሉ ኣብ ዝሓፀረ ኮርነር ናይ ጉዳይ ምስኣቶም ዘራኽብ ዘለና ምስ ኩሎም ሓቢርና ክንቃለስ እውን ዋላ ሓንቲ ጸገም ዘይብልና ካብ ኩሉ ነፃ ዝኾና ሰልፊ ኢና ክብል ይፈቱ። ብዝተረፈ ኣብቲ ዝመጽእ ሕቶን መልስን ብዝያዳ ክነብርሆ እውን ንኽእል ኢና። እቲ ግዜ እውን ነዚ ገዛ ክንገድፎ መሰል ናይቶም ተቐሪቦም ዘለዉ ምሳና ክላለዩን ምሳና ክዛተዩን። ስለዚ ደጊመ እዚ ገዛ ዘለዉ ክቡር ምስጋና የቕርብ። ናይ ኣድሚን ናይዚ ገዛ እዚ ድማ ብዝያዳ ወርቃዊ ዝኾነ ሰላምታይን ክብረተይን የቕርበሎም። Go ahead للجميع، أتمنى التوفيق. شكرا. ኦኬ፣ go on, go on፣ ክቡር ጋሻና ሰምዓካ ኣለኹ። Go on. ኦኬ፣ ሓው እድሪስ ምናልባሽ ቅድመይ ክዛረብ እንተደለየ ክትሓልፍ ትኽእል ኢኻ ክብል እየ ደልየ። ኦኬ፣ ኣነ ክቕጽሎ እንድሕር ኮይነ ጽቡቕ። ኦኬ፣ ብቐዳምነት ሰላም እብል ንኹሉ ኣሕዋት። ብናይ ሎም መዓልቲ ዕድመ ዝገበርኩምልና ሕድሪ ጀጋኑ ብቐዳምነት ምስጋና ከመሓላልፍ ፈቱ። እዚ ዕድል እዚ ንምርካብና ብሓቂ ዘመስግን እዩ። ኣብ ትገብርዎ ዘለኹም ቃልስኹም ናይ ነዊሕ ዓመታት ኣነ እውን ይከታተልን ይኣትን ይርእን እየ፣ ሰምዕን እየ። ብሓቂ ብሓቂ ነዚ ህዝብና ናይ ምልዓልን ናይ ምስትምሃርን ዘካየድኩሞ ቃልሲ ብሓቂ ዝምስገን እዩ። ከምኡ ሎም መዓልቲ ናይ ሰለስተ ሩማት ሓድነት ከም ተገብረ እውን ሎም መዓልቲ ሰሚዐ። ብሓቂ ብሓቂ ዘተባብዕን ዘሐጉስን ዜና እዩ። ንኹልና እውን እዚ ንፋስ እዚ ኣባና ገጹ ክመጽእ ኣብ ተቃወምቲ ውድባት እውን ተስፋ ገብር። ኣብዚ ናይ ኣቦ ወንበርን ምክትል ኣቦ ወንበርን ዝበልዎ ዘረባ ብዙሕ ዝውስኸሉ የብለይን። እንተኾነ ሓደ ጉዳይ ኣገዳሲ ረቋሒ ኢሉ ዝሪኦ ኣብዚ ናይ ቃልሲ ህዝቢ ኤርትራ ኣብ ታሪኻዊ ቃልስና ይኹን ኣብዚ ናይ ህግደፋዊ ነካይዶ ዘለና ቃልሲ ህዝቢ ኤርትራ እቲ ቀንዲ ቀንዲ ገዛእትና ዝጥቀምሉ ዝነበሩ ጉዳይ ከፋፊልካ ግዛእ እያ ነይራ። ህግደፍ ይኹን ቅድሚኡ ዝነበሩ እዛ ሽርሒ እዚኣ ተጠቂሞም እዮም ህዝብና ከም ዘይተኣማመንን ሓድነቱ ከየደልድልን ዝገበርዎ። ሕፅር ኣቢለ ክገልፆ እንድሕር ኮይነ ካብ ግዜ ጥልያን ክንጅምር እንድሕር ኮይንና ኣብ ግዜ ጥልያን ህዝቢ ኤርትራ ብሓድነቱ ደሓን ዝኾነ ተገዚኡ ትሕቲ ጥልያን ዝኸይድ ነበረ ህዝቢ እዩ። ኣብ ባህሉን ሃይማኖቱን እውን ጥልያን ብዙሕ ኣይኣትወን። ፀይቂ ዝጅምር ንህዝቢ ኤርትራ ናይ ምብትታን ኣብ እንግሊዝ ብእንግሊዛውያን ብሃይለ ስላሰን ህዝቢ ኤርትራ ተፈቲኑ፣ መርመራ ግን ሓሊፍዎ ህዝብና እምበር ብሃይማኖት ፈላልዩ ሃይለ ስላሴ ገማሚዑ ድላዩ ክገብር ቃልሲ ብዙሕ ሰሪሑ እዩ። ኣብቲ እዋን እቲ ኣብ ኣይንፈላለ ብኣለም ሰገድ ተስፋይ ዝተጻሕፈ መጽሓፍ፣ ዓባይ መጽሓፍ፣ ብሓቂ ክምስገን ዝግብኦ ኣለም ሰገድ፣ ዓቢ ታሪኻዊ ዝኾነ ታሪኽ ኣሕሊፎም እዮም ወለድና። ሓድነቶም ምስ ተላሕልሐ ብወገን ብኣውራጃ ብሃይማኖት ምስ ተበታተኑ ብዙሕ ቃልሲ ካይሮም ኣብ ሓደ ንክመፁ። ምናልባሽ ከንብብ ዝደለየ ኣብዛ መፅሓፍ እዚ ገፅ 128 ኣቦታትና ሓድነቶም ንኸደልድሉ እንታይ ፈተነ ከም ዝፈተኑ፣ ኣድሚን ዕድል ሃቡኒ ከንብበልኩም ማለት እዩ። ወልደኣብ ወልደማርያም ከም ዝብልዎ ኣብ ገፅ 120 እየ ዘለኹ። ቅድም ኣብ እንዳ ሳልሕ ኬክያ ተኣኪብና ትዝርብ ውዒልና ተሰማሚዕና ብዘይ ዝኾነ ይኹን ናይ ቀቢላን ኣውራጃን መንፈስን ንኤርትራ ንኤርትራውያን ክንጉይ ንመሓሓል ተባሃሂልና። ኬክያ ዝሓረዳ ደርሆ ተመሲሕና ኣብ ቁርኣን ኢልና። ድሕሪኡ እንዳ ደጀዝማች ኣብርሃ ማይ ዕዳጋ ከይድና ብደጀዝማች ኣብርሃ ዝተሓረደ ደርሆ በሊዕና ኣብ ወንጌል ምሒልና። ደሓር ሽማግሌታት ልኢኽና ኣብ ኩሉን ኣውራጃታት ከይዶም ነቶም ምስለኔታት ኤርትራ ንኤርትራውያን ኢሎም ዝፈረሙ ልኡኻት ጌርና። ኣውራ ብምዕራባዊ መታሕት ጀሚርና ደሓር ምብራቓዊ መታሕት ምጽዋዕ ማለት እዩ። ናብ ኣከለ ጉዛይ ኣብ ሰራየ እውን ብዙሕ ፌርማታት ኣኪብና ይብሉ ማለት እዩ። እዚ ዝዝክሮ ዘለኹ ንምንታይ እዩ? ሓድነቶም ከደልድሉ ኣስላምን ክርስትያንን ብሓደ በሊዖም እቲ ኣብ ቁርኣንን ኣብ መጽሓፍ ቅዱስን ከዓ ምሒሎም ስለ ሓድነት። እዚ ናይ ኣቦታትና ግደ ተጻወትዎ ንኸምጽኡ እዩ ማለት። ድሕሪ ናይ ደርጊ መጺኡ ደርጊ ክንዲ ዝገይሩ ይበታተነን ዝኸፍአ ዝመጸ ግን ኣብ ናይ ኤርትራዊ ስርዓት ምስ በጻሕና እዩ። ህዝቢ ኤርትራ እቲ ዝኸፍአ ታሪኹ ብስርዓት ህግደፍ እዩ ሓድነቱ ዝላሕልሐን ዝተበታተነን። ኢሳያስ ዝብልዎ ፍጥረት ኣብ ጀብሃ ካብ ምስ ከደ ኣትሒዙ ልክዕ ሎሚ ናይ 50 ዓመት ክኸውን ኣሎ። እቱ ምስ በለ እዛ ውድብ እዚኣ ሓራዲትን ቀታሊትን እያ፣ ናይ እስላም ውድብ እያ እንዳበለ ይኸይዱ። ብዙሓት የዋሃት ኣሕዋትና ከዓ ኣታሊሉ። በዚ ሸነኽ ከይዱ ከዓ እዞም ትግረ ኣይከምዝን እዮም ኢሉ ከዓ ንትግረ እውን ገማሚዑ። ብኣውራጃ መፂኡ እውን ከሉጉዛይ ሓማሴን ዶ እንዳበለ ብዙሕ ሽርሕታት ይፈትዩ። ዕድለኛታት ኢና ግን ኤርትራውያን። ከም ኣጋጣሚ ኮይኑ እዚ ኩሉ ዓመታት ዝኸይድ ነበረ ብሽርሒ። ሎሚ ኣብይ ኣሕመድ ዝምስገነላ ነገር እንተልያቶ እቲ ን50 ዓመት ሓቢእዎ ነበረ ኢሳያስ ኣፈወርቂ ካብ ውሽጢ መዓንጡ ከውፅኦ ተገደደ። ኣፍ ልቡ ምስ ሃረበ ህዝቢ ኤርትራ እምበኣር ዝወዲ ከዳዕን መደናገርን ምዃኑ ተረድአ። 50 ዓመት ዝተሓብአ ምስጢር ነቲዓ ወፂኣ ብኣፍ ልቡ። ስለዚ ኣሕዋት ነዊሕ ዓመታት ዝሰርሑላ ንሓድነትና ዝፈታትን ጉዳይ፣ ጉዳይ ሃይማኖት፣ ጉዳይ ኣውራጃ፣ ጉዳይ ዓሌት እንዳተጠቀመ ኢሳያስ ንክንደይ ሻዕ ኣታሊሉና እዩ። ሕጂ ግን ክውድኣልና ኢልዎ ረቢ እንሻኣላህ። ህዝብና ኩሉ ውሽጥን ኣብ ደገን እዚ ሰብ እዚ እንታይነቱ ፈሊጡ። ስለዚ ንዕድል እቲ ሓደ ኣብ ዘይምትእማን ኣውዲቑና ነበረ ናይ 50 ዓመት ታሪኽ ሎሚ ሽጣርኡን ሽርሑን ኩሉ ህዝቢ ኤርትራ ጎሊሕሉ ኣብ ሓደ እንመፀሉ ኣብ ምትእምማን እንቐርበሉ ግዜ በፂሕና ኣለና። ህዝቢ ኤርትራ ብቐደሙ ብሰላምን ብፍቕርን ዝነብር ህዝቢ እዩ። ሃይማኖት ፈላልይዎ ይፈልጥ፣ ኣውራጃ ፈላልይዎ ይፈልጥ። ግን ህግደፋዊ ዝበሃል ስርዓት ተጠቂሙሉ ነዊሕ ዓመታት። ሕጂ ግን ኩልና ተረዲእናዮ፣ ኣታሊሉና እዩ። ብሓደ ወዲቕና፣ ብሓደ ተሲእና፣ ደምና ከፊልና፣ ብሽርሕታት ግን ተፈላሊና ፀኒሕና። ኣልሓምዱሊላህ ንበል፣ ተመስገን ንበል። እዚ ሽርሒ እዚ ተፈሊጡ እዛ ሓንቲ ብሓደ ደምና ዝሃብናላ ኣነ ክሓልፍ ስኻ ትረፍ እናተባህለ ዝሓለፈ ህዝቢ ወብሰላምን ብማዕርነትን ብሕውነትን ዝኸይድ ነበረ ህዝቢ ጥዕንኡ ክመልስ እዩ። ሓድነቱ እውን ባይታ ክረክብ እዩ። ምትእምማን ክንዳ ኣላ ሕጂ ምትእምማን ትመጽእ ኣላ። ምስዚ ስርዓት ዝኸዱ ነበሩ ኣሽሓት ኣሕዋትና ብጾቶም ረሲዖም ንጥቕሞም ክብሉ ብኣውራጃ ድዩ ብሃይማኖት ተታለሉ። ሕጂ ግን በሪህሎም ተውኻ ከዓ ትቕበሎ። እቶም ኣብ ላዕሊ ዝነበሩ ገበን ዝፈጸሙ ግን ኣብ ሕጊ ምቕራቦም ኣይክተርፍን እዩ። ህዝቢ ኤርትራ ይቕረ ምስ ዝብሎም ጥራይ እዩ ይቕረ ዝበሃለሎም። ንሕና ሓንቲ ንግብራ ኣብ ሕጊ ምቕራብ ጥራይ ትኸውን። ስለ ሰልፊ ናህዳ ኤርትራ እቲ ናይ ሰላምን ብሕራ ናይ ምንባርን ናይ ህዝቢ ኤርትራ ዝዓበየ ረቋሒ ናህና እዩ። እዚ ህዝቢ እዚ ፈተን ዘእተወሉ እዚ ስርዓት እዚ ብሰላምን ብማዕርነትን ብክብርን ኣብ ኣውደ ኣመት ድዩ ብሓባር ዝኸይድ ህዝቢ እዩ። መፂኦምና ናይ እስላም ይኹኑ ናይ ክርስትያን ይኹኑ ቦታ ድሕሪ ሕጂ ኣይንሃቦም። ሓደ ህዝቢ ኢና። ኤርትራ ንኤርትራውያን ኣይትምቀል፣ ኣይትምተር፣ ኣይትሽየጥ። ኣይክእልን እዩ ኢሳያስ ክሸጣ። ውዲ ኤርትራ ኣሎ ብህይወቱ ኣብ ውሽጥን ኣብ ደገን። ተስፋ ኣይትቑረፅ። ኩሉ ውሽጢ ዘሎ ክዳዕ ከይመስለካ። ዝሃበላ ተፀቒጡ ዘሎ ህዝቢ ውሽጢ ዘሎ ኩሉ ክህረም እዩ። ኣተሓሳስባ ህግደፍ ክህረም እዩ። ኢሳያስ ጥራይ ኣይኮነን ንዓና ዝገልፀና፣ ምስኡ ዝሓሳስቡ እውን። ስለዚ ኣነ እታ ክውስኻ ዝደሊ እዚኣ እያ። ሰረት ኣለና፣ ብሓባር ንነብር፣ ተሳሚዕና ንነብር ህዝቢ ኢና። ኣይብልካን ዕድል ንበሎ ህግደፋዊ። ንታሪክ ክኾነኩም ኣስመራ ዝነብር ሰብ ዝፈልጥ ተልዩ ደግያት ሓሰን ዓሊ ካብቶም ቀንዲ ናይ ናጽነት ዝቃለሱ ነበሩ። ፊተውራሪ ዓሊ በኺት ዝበሃል ኣኽርያ መስራቲ ሕተቱ ኣንብቡ። ንታሪክ ክኾነኩም እዚ ህዝቢ ድልዱል ከመይ ከም ዝነበረ ሰረት ከም ዘለዎ እዚ ህዝቢ ኣብ ኣለና። ህግደፋውያን ኣጥፊኦም እምበር ኣለና ክበታትን ዘይክእል ድልዱል ሰረት ኣለዎ ኤርትራዊ። ብሓባር ነብር መስጊዱ ቤተክርስትያኑ ብሓንሳእ ይሰርሕ። ዘይፈለጠ ዝተላእኸ ናይ ደገ እንተልዩ መዓልትኻ ኣኺሉ። ሎሚ ኤርትራዊ ብሽም ሃይማኖት ክትበታትና ትኽእል፣ ብኣውራጅትና ትኽእል፣ ብብሄር ክትበታትና ኤርትራውነት ልዕሊ ኩሉ። ኣነ ኤርትራዊ እየ፣ ኣነ ኣስላማይ እየ፣ ኣነ ጀበርቲ እየ፣ ቅቡል እዩ። ካልእ እውን ከምኡ ኤርትራዊ ሓወይ የለን፣ ክርስትያን እዩ፣ ኩናማ እዩ፣ ትግርኛ እዩ፣ ናቱ እዩ፣ መንነቱ እዩ። ተኸባቢርና ኢና ንነብር። ኤርትራውነት ይእክበና፣ ኤርትራውነት ይእክበና። ኤርትራ ቅድሚ ኩሉ ዲሞክራሲያዊት ፍትሓዊት ኤርትራ ከዓ ከነምፅኣ ኢና ብቃልሲ። ትማሊ ናይ መጨረሻ ፈተነ ዝፈተኖ ጉጅለ ኢሳያስ ርኢኹም ኢኹም። 3 ዓመት 2 ዓመት ዘይገበረ ናይ ታሪክ ኣቦይ ሙሳ ታሪክ ኣኽርያ። እዚ ምንቅስቃስ ምስ ተጀመረ ናይ እስላም ምንቅስቃስ እዩ። እታ ወረቐቱ 50 ዓመት ዝሰርሓላ ናይ እስላም እያ። ኣይሰርሐትን። እስላም ርእይዎ እሞ ይቃለስሉ፣ ክርስትያን ይቃለሰሉ። ከይዱ ከይዱ ኸዓ ናይ ጀበርቲ እያ። እዚ ነቲ ጠላዕ ናይ ኢሳያስ ተኸሺሑ። ግን ሕጂ ንሕና ተጋጊና እንተልዩ ከም ህዝቢ ፓትርያርክ ክእሰር ከሎ፣ ጳጳስ ናይ ተዋህዶ ክእሰር ከሎ ጠጠው ክንብል፣ ሼክ ናይ እስላም ክእሰር ከሎ ጠጠው ክንብል ነርና። እዚ ኩሉ ግን ኣደናጊሩና ንሓደ ናይ ጨፍለቐ ከይጸኒሑ። ስለዚ ኣልሓምዱሊላህ ተመስገን ንረቢና ንፈጣሪና። ኩሉ ሽርሒ ናይ ኢሳያስን ጉጅሉን ተፈሊጡ እዩ። እቶም ንዑ ዘገልግሉ ነበሩ ደገን ውሽጥን ዘለዉ ብቕሪ ስጋብ ዘይበሉ ንህዝቢ ኤርትራ ክንጥንቀቀሎም ከኣለና። ኢሳያሳውያን ወላ እውን ካባ ናይ ተቃወምቲ መሲሎም ክሰርሑ ስለ ዝኽእሉ ንጠንቀቕ። ሕጂ እውን ድሕሪ ኢሳያስ ናይ ምቕጻል ናይ ነብስኻ ናይ ምድሓን ስራሕ ስለ ዘሎ ሕጂ እውን ምትእኻባት ይረአ ኣሎ። ናይ ህግደፋውያን ነበር ውሽጢ ይኹን ኣብ ደገ ኣሕዋት ኣይንዓሹ። ብዙሕ ተገሪህና ኢና፣ ብዙሕ ተታሊልና ኢና። ሕጂ ግን ኣብይ መስገን ሰብኣይ ኣፍ ልቡ ምስ ገተረ ኣይከሰርና ምስ በለ ብጣዕሚ ዘጉሂ። ኣብዚኣ ምስላ ክምስለልኩም ኣብ ኤርትራ ንዓይ ዘጓነፈኒ ከም ሰብ ከም ዓብዱልዓዚዝ ኣብ መንገዲ ኣቦይ በየነ ዝብልዎ ሰብኣይ ተላልየ፣ ዓቢ ሰብኣይ ኤርትራዊ ናይ 88 ነይሮም ቅድሚ 10 ዓመት፣ ሕጂ ኣለውን የለውን ኣይፈልጥን። ዝወደይ ወዲ መን ኢኻ ኢሎምኒ ነጊረዮም ወዲ መን ምዃነይ ኣለልዮምኒ፣ እንዳ ኣቦይ ፈሊጦም እንዳደይ። በል ዝወደይ ኣነ ክዛረበካ ኢሎም ተዛረቡኒ። ኣነ ብህዝባዊ ግንባር ደቀይ ሰለስተ ደቀይ ተሰዊኦምኒ፣ በዞም ሰለስተ ደቀይ ኩሩዕ እየ፣ በዞም ሰለስተ ደቀይ ኩሩዕ እየ። እሂ ሃገሮም ስለ ተቃለሱ ተሰው። ክልተ ግን ኣብዛ ናይ ዕቡዳት ናይ ባድመ ጠፊኦምኒ፣ ናይ ዕብዳን ጠፊኦምኒ ክብል እንከሎ ጉዳይ እዚ ካባና ዘይሓልፍ እዩ ነይሩ። ኣነ ብሽላሎ ናብ ባድመ ዝሓርስ እየ ነይረ። ተጋሩ ንሕናን ክንፈትሖ ንኽእል ጉዳይ ዝነበረ ልቢ ዓሻ ኣብ ጎቦ፣ ልቢ ዓሻ ኣብ ደረቱ ከም ዝበሃል ኣብዮምና እዞም ሰበ ስልጣን ሕጊ እንዳባን ዘየኽብሩ፣ ሽማግለ ዓዲ ዘየኽብሩ ባዕልና ንገብሮ ኢልና ለኪሞምና ጠፊኦም። ሕጂ ኣነ ነብሰይ ሓታ ትማሊ ከዓ ኢሳያስ ተገቲሩ ኣይከሰርናን ክብል ከሎ እንታይ ኮኑ በላ ኣቦይ በየነ ኢለ ነብሰይ ሓቲተ። ሙሉእ ህዝቢ ኤርትራ ወዱ ዝሃበሉ ባድመስ ኣይከሰርናን። የቐንየለይ ኣብይ ኢሳያስ እንታይ ምዃኑ ዘጓላሕካልና። ምስኡ ዝነበሩ እውን ሕጂ ፈሊጦሞ ስለ ዘለዉ ሓድነትና ኣገዳሲ እዩ። ሎሚ ምሸት ከዓ ሓጒስኩምና ኣለኹም ሕድሪ ጀጋኑ ሰለስተ ሩማት። እዚ እውን ሓደ ምልክት ናይ ሓድነት እዩ። ናይ ሜድያ ብቕዓትኩምን ሒዝኩሞ ዘለኹም ቀጽልዎ። ሰልፊ ናህዳ ብጎድኹም ኣላ። ንሓድነትናን ተኸባቢርካ ናይ ምንባርን ከዓ ሰልፊ ናህዳ ቀዳማይ ርእስትና እዩ። ቀዳማይ ርእስትና እዩ። ሓድነትና ክዘርግ ንዝፍትን ሕጂ እውን ብየማን ይኹን ብጸጋም ዝኾነ ሽም ሒዙ ሓቢርና ደቂ ኤርትራ ንምክቶም። ዲሞክራሲያዊት ኤርትራ ከነምጻ ኢና ብመስዋእትና። ኤርትራ ንሃገርና ክሸይጥ ኣይክእልን እዩ። ከምቲ ካብ ከዲረ ጀሚርና ስጋብ ሎሚ ንስውኦ ዘለና ሕጂ እውን ክንስውኣላ ኢና ኤርትራ። የቐንየለይ። ኣይንታለል፣ ሓድነትና ነደልድል። ሎሚ ምሸት ከኣ ናይ ሓድነት ምሸት ኣስሚዕኩምና ኣለኹም። የቐንየለይ ይብለኩም ሓውኩም ዓብዱልዓዚዝ። ሽኩረን፣ ሽኩረን ዓብዱልዓዚዝ። ዝስማዕ ክህሉ ተስፋ ገብር። ሽኩረን ዓብዱልዓዚዝ። ከምታ ናይ ኣሕዋትና ኣብኣ ከለኹም እንዳተላለኹም፣ እተን ተሪፈን ዘለዋ መመላእታ ናይ ብጾትኩም ክስታይ ትገብሩ። I hope ይስማዕ ኣለኹም። ኦኬ። Thank you። መጀመርታ ንሕድሪ ጀጋኑ ዝለዓለ ምስጋናይ ከቕርብ ይፈቱ ማለት እዩ። ምስቶም ክቡራት ኣድሚናት፣ ናይ ብሓቂ ሕድሪ ጀጋኑ ትስከሙ ከዓ ይግበርኩም። ምክንያቱ ሎሚ እቲ ናይ መንእሰይ ሓይሊ እዩ ዘድሊ ዘሎ። እቲ ሽም ሒዝኩሞ ዘለኹም ከቢድን ረዚንን ሽም ስለ ዝኾነ ንሱ ጠፊእና ንቃለስ ስለ ዘለና I hope ከምታ ሽም ናይ ገዛኹም ክገብረልኩም ኩለኹም ዘለኹም ኣብዚ ኣሕዋትን ኣሓትን ብዙሕ ኢና ንከታተለኩም። እንተኾነ ግን ኣክቲቭ ኣይኮናን፣ ሰማዕቲ ጥራሕ ኢና ነርና ማለት እዩ። ሕጂ እቶም ሰለስተ ብጾተይ ብዙሕ ግዜ ስለ ዝሓዘልኩም፣ እቲ ካልእ ከኣ ኣብ ሕቶን መልስን ክዓሙቕ ዘለዎ ነገራት ኢለ ስለ ዝኣምን፣ ብቐጥታ ናብቲ ናይ ሕቶን መልስን እንተኸድና እዩ ዝሓሸ ኮይኑ ዝስምዓኒ። ምኽንያቱ እቲ ዘረባ ከይነውሕ እቶም ካብ ሰዓት 8 ኣትሒዞም ኣብዚ ገዛ ኮፍ ኢሎም ዘለዉ ኣሕዋት ንሶም ምስ ሓተቱ ሽዕኡ ሕቶን መልስን ይኸውን እቲ ምትእትታው ናተይ ማለት እዩ። ኣነ ሓውኹም ኢድሪስ ኑሪ እየ፣ ናይ ስርርዕን ናይ ህዝባዊ ሓላፍን ናይ ቤት ጽሕፈት ሰልፊ ናህዳ ኤርትራ ካብ ድምስተት ክሳብ ሕጂ ዘለኹ ማለት እዩ። ኣብ ኤውሮፓ ዝቕመጥ እየ። ሓውኹም ኢድሪስ ኑሪ ይበሃል ማለት እዩ። እዚኣ ሕጽር ዝበለት ንዓይ መላለዪ። ካብኡ ቀጺለ ግን ኣብቲ ሕቶን መልስን የራኽበና። እቶም ኣድሚን ክሳብ ሕጂ ዘጋየሽኩምና ከኣ ቴንክ ዩ ይብል። ማይክ ፍሪ። የቐንየለይ። ኦኬ፣ ታንክ ዩ፣ ታንክ ዩ ክቡር ጋሻና ኣቶ እድሪስ ኑር። ታንክ ዩ። ከምኡ እውን ኣቶ ዓብደልዓዚዝ፣ ከምኡ እውን ክቡር ሓውና ኣቶ መሓመድ ሓጎስ ተዘይተጋገ፣ ከምኡ እውን ኣቶ ዓብዱልራሕማን ጣሃ። የቐንየልና ክቡራት ኣጋይሽና። ናብ መደብ ሕቶን መልስን ክንሰጋገር ኢና። ከምቲ ኣቐዲምና ዝበልና እውን ሕጂ እውን ንሓተቲ ሓበሬታ ክህብ እየ ማለት እዩ። ሕቶና ብዝተኻኣለ ክብረት ዘለዎ እቲ ኣተሓታታ ናትና ብዝተኻኣለ ብክብረት ጌርና ከነቕርቦን ጽሙቕን ሕጽር ኣቢልና ሕቶና ነቕርብ ርእይቶ ከይሓወስና። ምኽንያቱ ደሓር ናይ ርእይቶን ለበዋን ግዜ ክህልወና ስለ ዝኽእል ነቲ ኣብ ሪጋ ዘሎ ሓታቲ እውን ዕድል ንኽረክብ ተተመሊስና ሕቶና ከነቕርብ እውን ስለ ንኽእል ሪጋ ሒዝና ፕሊስ ነተን ነቕርበን ሕቶታት ጽሒፍና ተጸኒሕና እውን ሓጋዚ ክኸውን እዩ። ጽሒፍና ቀሪብናየን ተጸኒሕና እተን ሕቶ ነጋይሽና ሂብና ነቲ ናይ ሎሚ ዘሎ ዘተ ብዝያዳ እውን ከነሀብትሞ። እሞ ናብ መደብ ማለት ሲ ቶለሬት ኣይገብርን እየ። እዚ ኣሽካዕላል ምሕጫጭ ዘለዎ ዓይነት ሕቶታት ገለ ኣይክቕበልን እየ፣ ኣይትሓዙለይ ኣቐዲመ እየ ክነግር ማለት እዩ። You know? ሓይሊ መንእሰይ ደኣ እንታይ ኮይኑ ገለ ከይትብሉ፣ ሕቶኹም ኣብ ምክብባር ዝተመርኮሰ ክኸውን ኣለዎ። ካብኡ ሓሊፉ ተሪፉ ቶለሬት ኣይገብርን እየ ማለት እዩ። ኦኬ፣ ክንቅጽል ኢና። ዝኾነ ሕቶ ክትሓቱ ግን ኣብ ክብረት ዝተመርኮሰ ምሉእ ምትእምማን ነጋይሽ እውን ስለ ዘለኒ፣ ነጋይሽ እውን ንእግሪ መገደይ ኣብዚ ገዛ እዚ ካብ ኩሉ ኩርናዕ ኤርትራዊ ዝሳተፎ ገዛ እውን ስለ ዝኾነ፣ እዞም ደቂ ኢሳያስ እውን ኣለዉ። እዚኦም ትማሊ ዝተደመሩ፣ ዝተማረኹ፣ ምስ ኢሳያስ ኣቢየ ዘማረኾም ኣብዚ ምሳና እውን ኣለዉ ኣሕዋትና። ኣብ ግምት ከተእትዉ ማለት እዩ። ገለ ዓይነት ሕቶታት ከቕርቡ ይኽእሉ እዮም ወይ ሕማቕ ጸርፊ ክገብሩ ስለ ዝኽእሉ ኣይትገደሱሎም ብዙሕ። ኣንጸርጽሮት ኢኹም ዝገብሮም። ካልእ ክትሓልፍዎ ወይ ክትሰግርዎ ትደልዩ ሕቶ እንድሕር ኣሎ ኮይኑ፣ ናይ ግድን ኣይኮነን ዝቐረበ ሕቶ ክትምልስዎ። እዚኣ ክትስገር ኣለዋ ትብልዋ ሕቶ እንድሕር ኣላ ኮይና ክትሰግርዋ እውን ትኽእሉ ኢኹም። ማለት እቲ ሓታቲ ሕቶኡ ከቕርብ ይኽእል እዩ። እቲ መላሲ ከኣ ከም ዝጥዕሞ ገይሩ መልሲ ክህብ ይኽእል እዩ። ኣብዚ ከብዲ ሰብ ረጊጽና ብክሳዱ ሒዝና መልስ ኣይንብሎና። ከምኡ እውን ንኽንከይድ እቶም ሓተቲ እውን ነዚ ኣብ ግምት ኣእቲኹም፣ ሕቶይ ዘይተመለሰለይ ገለ ኢልካ ክስታይ የለን። ኣብዚ ምዕብል ዝበለ ኣገባብ ናይ ተቐበልቲ ጋይሽን ኣእንገቲ ገዛን ኢና እሞ ከተኽብሩልና። ክንቅጽል ኢና። ኣን ሜድያ ኣለኻ ኣብ ላዕሊ። ኣን ሜድያ፣ ኣይ ቲንክ ተዘይተጋገ፣ ሓውና ብዙሕ ምሳና ኣብ ፈነወታት ምዝርጋሕ ክስታይ ትሰርሕ ኢኻ። ትተሓጋገዝ ኢኻ ምሳና። ኣል ሜድያ፣ ኣል ሜድያ፣ ሕጂ እውን ላይፍ እመሓላለፍ ክህሉ ይኽእል እዩ ኣብ ናይ ሜድያ ማዕከን። ኣል ሜድያ፣ ኣለኻ ተኾንካ ኣብ ላዕሊ ኣለኻ፣ ቀዳምነት ክበካ ሬድ ኦፍ ጌርናልካ ኣለና። ክትሽግረኩም እንድያ፣ እቶም ቀያሕ ዘልዕለልኩም ማይክ ምሓዝ እንድሕር ኣብያትኩም ማለት እዩ። ወጺኹም ኣቲኹም ቀልጢፍኩም ኢድኩም ተልዕሉ ከነልዕለልኩም ኢና ሬድ። ክንጽበየኩም ንኽእል ኢና ሓንሳእ ክሳብ ክስታይ ትኸውን። እንድሕር ምልክት ዘይሃብኩምኒ ግን ኣብ ገዛ ኣለኹምኒ ማለት እዩ። ሪያሊስቲክ ኣለኻ ክትከውን ተስፋ እገብር። ኦኬ፣ ቴንክ ዩ፣ ቴንክ ዩ፣ የቐንየለይ። ብቐዳምነት ኣጋይሽና እንኳዕ ደሓን መጻኹም። ገለጻኹም ብጣዕሚ ጽቡቕ ነይሩ። ኣነ እታ ሓንቲ ክሓታ ደልየ ዘለኹ እንታይ እዩ፣ ኣገባብ ኣቃላልሳናን መስቲ ብፍላይ ክትገልጾ ዝጸናሕኻ እዚ ስርዓት እዚ ሕብሪ ዘይብሉ ስርዓት ምዃኑ፣ ብወገን ይኹን ብዓሌት ይኹን ብሃይማኖት ይኹን ክትጠቕሶ ዘይትኽእል ስርዓት ከም ምዃኑ ክትገልጽ ባዕልኻ እውን ጸኒሕካ ነርካ እሞ፣ ኣገባብ ኣቀላልሳና ግን ከምኡ ኣይኮነን ዘሎ። ስለዚ ናይ ብሓቂ ነዚ ስርዓት እዚ ኣይደንቲፋይ ኣይገበርናዮን። ክንገብሮ ስለ ዘይበቕዓና ኢና ኸኣ እቲ ኣገባብ ኣቀላልሳና ዝጽግመና ዘሎ ኢልካስ ትሓስብ ዶ? ወይ ድማ ክሳብ ክንደይ ሓቅነት ኣለዎ እዚ? መስቲ ባዕልኻ እውን ክትገልፆ ዝፀናሕካ፣ እቲ ንሕና ሒዝናዮ ዘለና ኣገባብ ኣቀላልሳስ ማች ኣይገብርን እዩ ኮይና ኣነ። ምክንያቱ ሓደ ሰብ ክብደል ከሎ ብቃለስ ናይ ግድን ሓቂ እዩ። እቲ ወፃዕታት ኣሎ ኢለ እውን ይኣምን እየ። ንዑ ዲና ኣይገብርን እየ እሞ ነዘን ክልተ እዚአን እስከ ኣነፃፂርካ ትገልፀልና ብጣዕሚ ፅቡቅ ነይሩ። የቐኒየለይ። ኦኬ፣ ንዓኹም ኣጋይሽ፣ ተረዳዲእኩም መንኩም እቲ ዝቐርብ ሕቶታት ክስታይ ክገብሮ፣ ንዓኹም እዩ እቲ መድረኽ። ተሳተፍቲ ምስ ሓተቱ ማይክ ዳይሬክት ውሰድዋ። ፅቡቅ ሕቶ እዩ። ስማዕ ኣለኹም? طيب፣ መጀመርያ ከመስግነካ ፈቱ። እቲ ሕቶ ኣብ ቦትኡ እዩ። እንታይ እዩ እቲ ፍልልይ ዝምፅእ ዘሎ እንተኮይኑ፣ ሓደ እቲ ክንፈላልዮም ዘለና እቲ ኣገባብ ጥርናፈን ኣገባብ ቃልስን ዝበሃል ክልተ ነፍሱ ዝኸኣለ ጉዳያት እዩ። ቃልሲ እንከለና እቲ ንጥቀመሎም ስልትን መካኒዝም ማለት እዩ ናይ ቃልሲ። እቲ ካልኣይ ከዓ እቲ ጥርናፈ ወይን ኣወዳድባ። ሕጂ እቲ ዝዛርበካ ዘሎ ምስለኒ፣ እቲ ሕቶ ንምንታይ ከምዚ ዓይነት መልክዕ ውደባ ሒዙ ኣሎ ማለትካ እዩ። ወይን ከዓ ንሪኦ ዘለና ኣብዚ ደንቢ ተቃውሞ ገሊኡ ብሃይማኖታዊ ኣወዳድባ ሒዙ ኣሎ፣ ገሊኡ ከዓ ናይ ብሄራዊ ኣወዳድባ ሒዙ ኣሎ ማለት እዩ። ሕራይ፣ ሕጂ ካብታ ክስታይ ክንምለስ፣ ካብታ ድሕሪት እንታይ እዩ ኣንተ ወይ ዊን ኣስዒበ ኢለ ነይረ፣ እቲ ጉዕዞ ናይቲ ስርዓት ዝተፈላለየ መልክዓት እንዳሓዘ፣ እቲ ወፅዓታት ከዓ ብዓይነቱን ብዓቕሙን እንዳተፈላለየ እዩ ዝኸይድ ነይሩ። ሕጂ እቲ ኣወዳድባ ምስቲ ናይ ሓባር ስምዒት ዝፈጥሮ ናይቲ ወፅዓ ይኹን ናይቲ ፖለቲካዊ ራእያ እቲ ውንኖ ይኹን እቲ ዕላማታት ዝጥርንፈካ እሱ ዝጥርናፊ ማለት እዩ፣ እቲ ኣወዳድባ ናትካ። እዚ ሕጂ በዚ መልክዕ ክንሪኦ እንከለና እቲ ኣወዳድባ ኩሉ ግዜ ተወዲብካ ነናይ ዕላማ ኢኻ ከተግብር ዘለኻ ዝብል እዩ እቲ ቀንዲ ሕቶ። እቲ መካኒዝም ከዓ ኣብ ንሕና ኢልና ኢና እንታይ ትጥቀም፣ ሰላማዊ ኣገባብ ቃልሲ ዲኻ ትጥቀም ወይስ ንዝን ንዝን ዘጠቓለለ ኣገባብ ቃልሲ ኢኻ ትጥቀም ዝብል እዩ ማለት እዩ። ሕጂ እንታይ እቲ ኣብቲ ዘሎ ህልው ኩነታት ናትና ካብ ምንታይ ተበጊስና ኢና ንዛረብ ዘለና ኣብዚ እዋን እዚ እንተተባሂሉ፣ ኣብ ጭቡጥ ኣብ ኢድና ዘሎ ሃገር እዩ። ፈቲና ጸሊእና ህግደፍ እቲ መራሒ ዘሎ ኣካል ዊን ገቢቱ ስርዓት ኣብ ኤርትራ ከም መንግስቲ እሱ እዩ። ሕጂ ኣብ ክሊ ኣብ ሪያሊቲ ዘላ ሃገር ኢና ንዛረብ ዘለና ማለት እዩ። እዚ ክኸውን እንከሎ እቲ ናይ ኣወዳድባ መልክዕ ኩሉ ምኽንያታዊ ዘይኮነ ኣወዳድባ ሃንደበት ክመጽእ ኣይክእልን እዩ። ንምሳሌ ሰልፊ ናህዳ ንሕና እቲ ዘበገስዎ እዚ ሰልፊ እዚ ይውሓዱ ይብዝሑ ሓደ መልክዕ ወይን ሓደ ብሄራዊ መንነት ወላ ይሃልዎም፣ ግን እቲ መበገሲ ዕላማኦምን እቲ ናይ ሓባር ስምዒት ንዚ ጥርናፈ እዚ ክትግብርዎን ዊን ዝመረጹሉን ኣገባብ እዩ እምበር እቲ ቃልሲ ኣይኮነን። ኣንፈት ናይ ቃልስና ሓደ እዩ። ኣብ ርእሲ ጸላኢ ህዝብናን ደመኛ ህዝብናን ስርዓት ህግደፍ ዘተኮረ እዩ። ካልእ ጸላኢ የለን። እዚ ስለ ዝኾነ እዩ ነቲ ስርዓት እውን ኣብቲ ናይ ዴፊኒሽን ክንብሎ እንከለና ኣብ ዝተፈላለየ እዋን ነናቱ መልክዓት ሕዝ ስለ ዝነበረ ብዙሕ ምቁርቋስ ነይሩ። ከመይ ኢና ንገልጾ? እንታይ ኢና ንገልጾ? ገለ ዝብል ዝነበረ ግን ክስርሕ ዘይክእል ዴፊኒሽን እዩ ነይሩ መብዛሕትኡ። እዚ ስርዓት እዚ ብናትና ተረድኦ ንውሑዳት ጉጅለ ንዕኦም ኢሎም ዝመስረትዎ ውድብን ዝሓዝዎ ዕላማን ንኽትግብሩ ስልጣን ኣብ ኢዶም ብሒቶም ንቶም ምስኦም ኣብ ዝረኣያ ዘይሰማምዑ ዝነበሩን ወይ ከዓ ኣብቲ ውሽጣዊ ናቶም ጉርሕን ምኽርን ዘይነበሩ ኣልዮም ጭቡጥ ሕጂ ሒዞሞ ዘለዉ እዮም። እዚኦም ከዓ መልክዕ ክንህቦም ኣይንኽእል፣ ሃይማኖታዊ መልክዕ እውን ክንህቦም ኣይንኽእልን ኢና። እዚ ስርዓት እዚ ብከምዚ ኢና ንሕና ንርድኦ ኣብዚ እዋን እዚ። እዚ ክንብል እንከለና እሞ ሕጂ ኣብዚ ዓይነት እዚ ስለ ዝማዕበለ እቲ ኣቐዲሙ ዝመፀ ውዳቤታት ከ ከመይ ንርእዮ ዝብል እሱ ምኽንያታዊ እዩ ንዓና። እቲ ኣወዳድባ ከዓ ኩሉ ግዜ ብሓንሳብ ኣብቲ ቃልሲ በብራእይኡ ብዝተፈላለየ ምኽንያት ብዝተፈላለየ ፀገማትን ካልኣትን ርሒቑ ዝነበረ ወይ ከዓ ብጎቦ ዓይኑ ዝርእዮ ዝነበረ እቲ ቃልሲ ወይ ከዓ መድረኽ ናይ ቃልሲ ተሓሪምዎ ወይ ፀቢብዎ ኣብ ሃገራዊ ጉቡኣቱ ብትብዓትን ብሓላፍነትን ክዋሳእን ክቃለስን ባይታ ዘይረኸበ ነዚ ጠቕሊሉ ኣብ ናይ ሓባር ቃልሲ ክምፅኦ እንከሎ ዝነኣድ ኮይኑ ይስምዓኒ። ዝኾነ ይኹን ማለት እዩ። እንታይ ኣብዚ እዋን እዚ ዝኾነ ኤርትራዊ ናይ ብዙሓት ጥርናፈ ይኹን ወላ ብውልቀ እውን ዝብገስ ፀፀፀርና ንደርቢ። ፀፀፀርና ንደርቢ እንከለና ግን ኣብ ነንሕድሕድና ዘይኮነ ወይ ከዓ ዘየሎ ፀላኢ ፈጢርና ንዑ ዘይኮነ እቲ ብቅድመና ጎሊሑ ዘሎ ክንዲ ገለ ዘሎ ፀላኢ ኣብኡ ኢና ነተኩር። ኣገባብ ቃልስና እዚ ጥርናፈ እዩ። እቲ ኣገባብ ቃልስና ከዓ ንሕና ኣብ ሰላማዊ ዲሞክራሲያዊን ኣገባብ ቃልሲ ዝተመርኮሰ ኢና ንካይድ። እቲ ናይ ጎነፅ ቃልሲ ዝበሃል ከዓ ሪጀክት ኣይንገብሮን ኢና፣ ንኽብሮ ኢና፣ ምርጫ እዩ። እንተኾነ እቲ ኣገባብ ናቱ ወይ ናብቲ ዲቴልስ ክንኣቱ እንከለና ኣብ ምትግባሩ ብኸመይ እዩ ዝበሃል ጉዳያት ዝተፈላለየ ርእይቶ ኣለና ምስቶም ካልኦት ማለት እዩ። ንምንታይ እቲ መድረኻት እንዳተቐየረ ስለ ዝኸይድ ዘሎን እቲ ኣውንታዊ ገጹን ኣሉታዊ ገጹን እንዳረኣና ኣየናይ እቲ ዝበለጸ ዝብል ኢና ንርኢ ዘለና። ግን ብሓባር ክስራሓና ዝኽእል እቲ ሰላማዊ ኣገባብ፣ ዲሞክራሲያዊ ኣገባብ፣ ኣብቲ ዲፕሎማሲያዊ መዳያት፣ ኣብቲ ናይ ዜና መዳያት፣ ኣብቲ ካልእ መዳያት፣ ኣብቲ ናይ ህዝቢ ሲቪል ሙቭመንት ንብሎ መዳያት ክንንቀሳቐስን ኣብ ውሽጢ ዘሎን ኣብ ደገ ዘሎን ብማዕረ ሰሪሕና ብሓደ ኣንፈት ምስ ንቃለስ እቲ ዕላማናን እቲ ሽቶናን እቲ ጸላኢና ከዓ ሓርና ክንዕወተሉ ንኽእል ኢና ዝብል እምነት እዩ ዘለና። እዚኣ ብሓፂር እቲ መልክዕ ኣወዳድባን እቲ ኣገባብ ቃልስን ዝበሃል ፈላሊና እንተናዮም ሓይሽ በሃላ እየ። ወሽኩረን፣ የቐንየለይ። ዋላ ኣለዋ እኮ ሳምሬ፣ ዋላ ኣለዋ እኮ፣ ዋላ ኣለዋ እኮ ሳምሬ፣ ዋላ ኣለዋ እኮ። ኣቦይ ሙሳ ኣብ ኣስመራ ማእከል ትምርዓት፣ ኣቦይ ሙሳ እንቀጥል ዝበለ ትምርዓት፣ ኣቦይ ሙሳ እንዲትሙ ስለተውፅዓት፣ ኣቦይ ሙሳ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት። ሓጅ እብራሂም የኑስ። ሓጅ እብራሂም ተራሒሙ ኢሎምኻ፣ ንስኻ ደኣ መዓስ ተራሒምካ? ንስኻ ደኣ ኔርካሉ ንኽብሪ፣ ሓሊፍካሉ ንኽብሪ። ሞት ደኣ እወ ሞት፣ ብዕንቅፍቲ ብስርንቕቲ ወዝቢ እኳ ዝምወት፣ ንስኻ ደኣ ኔርካሉ ንኽብሪ፣ ሓሊፍካሉ ንኽብሪ። ሓጅ እብራሂም፣ ድሌትካ ይጉርበስ፣ ደሃይካ ይዕበስ፣ እምነትካ ይህንደስ፣ መትከልካ መትከል ሓጂ ሙሳ ኣይሽርሸር ኣይቁረስ። ንስኻ ደኣ መዓስ ተራሒምካ፣ ግዴኻ ጌርካ፣ ኣብ እምነትካ፣ ኣብ መትከልካ ጸኒዕካ፣ ብኽብሪ ኔርካ፣ ንኽብሪ ሓሊፍካ። ዝተራሕመስ ወድኻ፣ ወዲ ወድኻ፣ ዝመተስ ጎንኻ ህዝብኻ፣ ኣቦኡ እውን ክመውት ተዓዚሙ፣ ተሰፍሊሉ ዘቋምት። ንስኻ ደኣ፣ ንስኻ ደኣ ነቲ ኣብ መንጎ ሰብን ረብን ንዘሎ ርክብ ክዘርግ ክብትን፣ ኣምልኾ ክኸልፍ፣ ሕጊ ረቢ ክሀፍፍ ንዘንቀደ ስርዓት እንዲኻ ፊት ፊት ገጢምካ፣ ኣይንብርከኽን ኣይምለኽን እወ ኢልካ፣ ብኽብሪ ኔርካ፣ ንኽብሪ ሓሊፍካ። ሃለዋት ደኣ ነይርዎ እብሉኻ ምስ ህልዋት መራቑሕቲ፣ ሞይቱ እውን እብሉኻ ምስ ሙታን መጸባጽብቲ። ንስኻስ እምበር ኔርካሉ፣ ንዲን ኔርካሉ፣ ኔርካሉ፣ ንመትከል ኔርካሉ፣ ኔርካሉ፣ ንጽንዓት ኔርካሉ፣ ኔርካሉ፣ ንተወፋይነት ኔርካሉ፣ ንኽብሪ ኔርካሉ፣ ንኽብሪ ሓሊፍካሉ፣ ነጊርካሉ፣ ኣስተምሂርካሉ ድማ። ዲን ዝብተን ከም ዘይኮነ ከም ደበና፣ ዝፈርስ ከም ዘይኮነ ከም ኣረጊት ጤናን ኳና። ሓጅ እብራሂም ያ ራጅል ሩጃል፣ ሓጅ እብራሂም በጠላ በጣል። ኔርካሉ ንኽብሪ፣ ሓሊፍካሉ ንኽብሪ። መን ኢኻ እተልቅስ፣ ንመን ክተስምዕ? መን ኢኻ እተስቆንቁን፣ ከብዲ መን ክትበልዕ? መን ኢኻ እባ እተስተንትን፣ ትንኽነኽ፣ ዘንዛሕ ትነብዕ? እቲ ገባቲ ስርዓት ሕንከት ዘይብሉ፣ እቲ ቀታሊ ስርዓት ምሕረት ዘይብሉ፣ ወዲ ድሙ ናይ ሓድግ ግብረ እሙ፣ በረካ ዲንን ሰላትን ጓዕጺጹ፣ መንገዲ ጀና ክዓጹ፣ እንሆ እኮ ቅድሜኻ ተወሪሙ። ኣበይ ኣለኻ ኸድር፣ ኣበይ ኣለኻ ዓብደልቃድር፣ ንሰማይ እተንቃዕርር፣ ምድሪ እትጽሕትር፣ ንህቢ እኳ፣ እወ እዚ ንህቢ፣ መዓሩ ንኸምዕር፣ ምጽምጸ ዝምእርር። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድልየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ዝኸበርኩም ሰማዕትና፣ ንምክትታልኩም ኣዚና እናመስገና፣ ንሎሚ ዝነበረና መደባት ኣብዚ ዛዚምና ኣለና። ክሳብ ኣብ ቀጻሊ ብኻልእ ትሕዝቶታት ንራኸብ፣ ሰሰናዩ።